ህዝቢ ኤርትራ ከዓ ሳላይ ብሰላም ስለ ይነብር ስለ ዘሎ ንዓይ ኣብ ስልጣን ክጸንሕ ይደልየኒ እዩ ቅዋማዊ ሜድያ ሰላም እዚ ቅዋማዊ ሜድያ እዩ ናይ ሎሚ ኣርእስትና ዘተ ሰላም ስርዓት ኢሳያስ ምስ ተቃዋምቲ ወይ ምስ ደልየት ፍትሒ ዝብል ኣርእስቲ እያ እስከ ንበል ኢሳያስ ተቃዋምቲ ከም ዘለዎ ኣያምንን እንድዩ ግን ተቃዋምቲ ከም ዘለዎ ይእመን እስከ ንበል ብናይ ደጊ ሓይሊ ተደፊኡ ድዩ ወይስ ብናይ ውሽጢ ሓይሊ ተደፊኡ ብዘየገድስ ምስ ተቃዋምቲ ኣብ ዘተ ሰላም ክቐርብ ይበል ከምዚ ስርዓት ደርጊ ምስ ህዝባዊ ግንባርን ተጋድሎ ሓርነት ኤርትራን ዘቕርቦ ዝነበረ ማለት እዩ እስከ ንበል ወከልቲ ናይ ደንበ ፍትሒ ወይ ደንበ ተቃውሞ የብልናን እንድዩ ናይ ውድባት ወከልቲ ሓደ ተወኪሎም ይምፁ ንበል ካብ ይኣክል ሓደ ካብ ሲቪክ ኮሚኒቲ ሓደ ካብቶም ዘለዋ ውድባት ዝበሃላ ከዓኒ ሓደ ተወኪሎም ኣብቲ ዘተ ሰላም ይቕረቡ ንበል እስከ ሕጂ እውን ንበል ወከልቲ ካብ ሕቡራት መንግስትታት ኣሜሪካ ካብ ኣውሮጳ ሕብረት ከምኡውን ካብ ዩናይትድ ኔሽን ከምዚ ናይ ኣልጀርስ ነበረ ወከልቲ ቀሪቦም ኣለዉ ንበል እስኪ እዚ ሲኖግራፍ እዚ ሲናርዮ እዚ ንርአዮ እቶም ወከልቲ ፍሉጢቶም ሕቶ ዘለና ቶም ንሕና እንዲናቶም ደንበ ተቃውሞ ወይ ደንበ ፍትሒ ንበሃል እንታይ ሕቶኹም ክንበሃል ኢና ፍሉጥ እዩ ሬጂም ቼንጅ ስለንኣምን ኩላህና መንግስቲ ይውረድ ስርዓት ሙሉእ ይቀየር ክንብል ኢና ሽዑ ኣይንደሌካን ኢና እዚ ኣብ ኤርትራ ዘሎ ስርዓት ህዝቢ ኤርትራ ዝደልዮ ኣይኮነን ህዝቢ ኤርትራ ኣሚን ስርዓት እዚ ይቀየረልና ወይ ካብ ስልጣን ውረድ ክንብሎ ኢና ፍሉጥ እቶም ወከልቲ ናይ ስርዓት ኢሳያስ ከዓ ኖ ህዝቢ ደልየና እዩ ሳላ እዚ ስርዓት እዚ ኤርትራ ብሰላም ትነብር ዘላ ኩለን ሃገራት ጎረባብታ ዘለዋ ሃገራት የመን ሱዳን ሊብያ ኢትዮጵያ ከምኡ ኣብ ሕንፍሽፍሽ ከለዋ ኤርትራ ግን ሰላም ጌራ ክትነብር ዝበቕዐት ሳላ እያ ክብል እዩ ስርዓት ወይ ሳላ ኢሳያስ እዩ ክብል እዩ ህዝቢ ኤርትራ ከዓ ሳላይ ብሰላም ስለ ይነብር ስለ ዘሎ ንዓይ ኣብ ስልጣን ክጸንሕ ይደልየኒ እዩ ክብል እዩ ዝፍሉጥ ነገር እዩ እቲ ውሽጢ ኤርትራ ዘሎ ህዝቢ ይተሓተተለይ እውን ክብል ይኽእል እዩ ኣብ ደገ ዘሎ ከባቢ ፍርቂ ነቲ ስርዓት ድግፍ ክኾን ይኽእል እዩ እቲ ውሽጢ ኤርትራ ዘሎ ከዓ እንተፈሪሑ እንተተገዲዱ ነቲ ስርዓት ዝድግፍ ክኾን ይኽእል እዩ እቶም ሞንጎኛ ነዚ ምስ ሰምዑ እስከ ድሓን ስርዓትስ ይተኣለ እስኻትኩም መን ነቲ ሃገር ክመርሓ ካብዞም ኩለን ውድባት እንተብሉና ዝውክለና ሓደ ናይ ሓባር ሓሳብ ስለዘየለ ኣምነ ንሕድዳ ግርጭት ክጅመር ማለት እዩ መሰረቱ ግን ህዝቢ ይደልየኒ እዚኣቶም ብወያነ ዝተላእኹ እዮም
እዚኣቶም ብምዕራባውያን ዝተለኣኺዮም እዚኣቶም ሃገር ክበታትኑ ብገንዘብ ዝተመወሉ እዮም ክብለና ኽእል እዩ እቲ መንጎኛ ልዕሊ ዲሞክራሲ ልዕሊ መሰልን ፍትሕን ዜጋታት ህላዊ ሃገራት ስለ ዘገድሶ ኣብዚ እዋን እዚ ስርዓት ኢሳያስ ኣብ ስልጣን ይቐፅል ዘብል ምክንያት ንቕርበሉ ኣለና ማለት እዩ እስኪ እዛ ጉዳይ እዚኣ ከም ዘላታ ኮላ ናብ ንድሕሪት ንመለስ ናብ ዘበነ ብረታዊ ቃልሲ ኣብ ዘበነ ብረታዊ ተጋድሎ ህዝቢ ኤርትራ ማለት እየ ተጋድሎ ሓርነት ኤርትራ ይኹኑ ህዝባዊ ግንባር ምስ ደርጊ ይራኸቡ ነይሮም እዮም ዘተሰላም ግበር ነይሩ እዩ ኣብቲ እዋን እቲ ክልቲኦም ውድባት እንታይ ይብሉ ነይሮም ንሕና ምእንቲ ናጽነት ህዝቢ ኤርትራ ኢና ንጋደል ዘለና ህዝቢ ኤርትራ ከምተን ኩለን ኣብ መግዛእቲ ዘለዎ ዝነበራ ሃገራት እሞ ናጽነተን ዝተዋህባ ኤርትራ ከምኡ ስለ ዝግባኣ ናጽነት ኤርትራ ክረጋገጽ ኣለዎ ኢልና ኢና ንኣምን ንሆም ኢና ንጋደል ኣለና ደርጊ ካብ መሬት ኤርትራ ክወፅእ ኣሎ ኤርትራ ናጽ ሃገር ክትከውን ኣለዋ ኢሎም ይሓቱ ነይሮም በቲ ሓደ ከዓኒ ደርጊ ከዓ እንታይ ይብል ህዝቢ ኤርትራ ኢትዮጵያዊ እዩ ኣብ ኢትዮጵያውነቱ ኣሚኑ ንዘበናት ኣንጻር መግዛእቲ ክቃለስ ዝጸንሐ ኢትዮጵያዊ እዩ እዚኣቶም ብዕራብ ተመዊሎም ድመፁ ዘለዉ ናይ ዓረብ ተለኣኽቲኦም ናይ ፔትሮ ዶላር ተለኣኽቲኦም እምበር ህዝቢ ኤርትራ ካብ ኢትዮጵያ ሃገሩ ክፍለ ኣይደልን እዩ ህዝቢ ኤርትራ ኢትዮጵያዊ ምኩሕ ኢትዮጵያዊ ምዃኑ እዩ ዝኣምን ካብ ይብል ነይሩ ደርጊ ኣብቲ እዋን እቲ ነቲ መንጎኛ ኣይናይ ካብ ናይ ክልቲኦም ሓሳብ እምን እንተይልና ዳርጋ ናይ ደርጊ ሓሳብ እምን ከመይ 37 ሃገራት ናጽነተን ዝረኸባ ነይረን ኣብቲ እዋን እቲ ኣብ ኣፍሪቃ ማለት እየ 37 ሃገራት ከዓ ብሙሉአን ከዓኒ failed nations እየን ፈጢረን ነይረን እጅ እንታይ ይብልዎም ነይሮም መበል 38 ሓንቲ failed nation እንዲኦም ክትፈጥሩ ትደልዩ ዘለኹም ክልቲኹም ኮሚኒስትስ ኢኹም ንምንታይ ተሓባቢርኩም ብሓንሳብ ዘይትነብሩ ድሕሪ ሪጅናል ኣውቶኖሚ ደልየኩም ኮይኑኻ ሪጅናል ኣውቶኖሚ ወይ ራስ ገዝ ዓይነት ይወሃበኩም እብሉ ነይሮም ፖለቲካ ንሪኦ ከለና እዚ ጉዳይ እዚ ደርጊ ዳርጋ ሚዛን ምስቶም ተጋድልቲ ሚዛኑ ዳርጋ ማዕረ ሚዛን ንሓደ መንጎኛስ ማዕረ ሚዛን ዘለዎ ሓሳብ ከቕርብ ብቑዕ ነይሩ ማለት እዩ ድሕሪ 81 ካብ 1980 ካብ 81 እንዳሃር ህዝባዊ ግንባር ሓንቲ ፍልይቲ ሓሳብ ሒዙ ተላዒሉ ንሕና ንቃለስ ዘለና ናጽነት ኤርትራ ብገዛእ ፍቃድና ወይ ብገዛእ ድሌትና ንህዝቢ ኤርትራ ክንውስነሉ ዘይኮነ ህዝቢ ኤርትራ መሰር ርእሰ ውሳኔኡ ንኽረጋገጽ ኢና ንቃለስ ዘለና ትብል ሓንቲ ተኣምራታዊት ዝኾነት ሓሳብ ሒዙ መጺኡ ካብታ እዋን እቲኣ ንድሓር ንደርጊ ፖለቲካል ተሳይሩ ክልቲኦም ዘተሰላም ኣብ ዝገብሩ ዝነበሩ ኤርትራ ኣብ ፌደሬሽን ጸኒሓ ኣብ 1952 ክሳብ 62 ሽዑ ረፈረንደም ጌራ ህዝቢ ኤርትራ መሰሉ ወይ ዕድሉ ባዕሉ ክውስን እዩ ነይሩ ሓሳባት እዚ ከይኮነ ተሪፉ ግን ህዝቢ ኤርትራ ብሓይሊ ፌደሬሽን ፈሪሱ ኤርትራ ኣካል ኢትዮጵያ ኮይና ስለዚ እታ ሽዑ ዝተመንጠለቶም መሰል ንኽውሃብ ኢና ንቃለስ ዘለና ህዝቢ ኤርትራ ምስ ኢትዮጵያ ዲኹ ክነብር ዝደሊ ዋላስ ብገዛእ ርእሱ ናጽነቱ ኣውጁ ዲኹ ክነብር ዝደሊ መሰር ርእሰ ውሳኔኡ ይረጋገጸሉ እዚኣ ኢና ክነሕቶ ምስ በሉ እዚ ሓሳብ እዚ ናይ በዓል ሃይለ ወልደሰይ ድሩዕ እዩ ዝበሃል እዚ ምስ በሉ ህዝባዊ ግንባር ፖለቲካሊ ንደርጊ ስዒሮሞ ማለት እዩ ሓደ ሕጋዊ ሕቶ ሒዞም ስለ ዝመፁ ማለት እዩ
ሕጂ ካብዚ እዋን ዝንድሓር ዝኾነ መንገኛ መፅዩ ሓደ ህዝቢ ናይ ገዛእ ርእሱ መሰሉ ናይ ገዛእ ርእሱ መሰል ክውስን ወይ መሰል ርእሱ ውሳኔኡ ክረጋገፅ ይኽእል እዩ ስለዚ ህዝቢ ኤርትራ ናይ ገዛእ ርእሱ ዕድል ክውስን ክፍቀዶ ኣለዎ ዝብል ክስታይ ሓሳባት ከም ቅቡል ተወሲዱ ማለት እዩ ህዝቢ ኢትዮጵያ ስርዓት ደርጊ ሽዑ እንታይ ይብል ነይሩ ህዝቢ ኤርትራ ብዛዕባ ኤርትራስ ህዝቢ ኤርትራ ጥራይ ዘይኮነስ ህዝቢ ኢትዮጵያ እውን ክውስን ኣለዎ ይብል ነይሩ ግን ቅቡል ኣይኮነን ሓደ ህዝቢ ናይ ገዛእ ርእሱ መሰል ክውስን ዘለዎ ወይ ዕድል ክውስን ዘለዎ ባዕሉ እዩ ኦኬ እዚ ሓሳባት እዚኣ ሒዝና ናብዚ ደንበ ፍትሒ ወይ ደንበ ተቃውሞ ምስ ስርዓት ኢሳያስ ዝግበር ዘተ ክግበር ዝኽእል ተኽእሎ ዘለዎ ኣብቲ ሲናርዮ ማለት እየ ንመለስ ከም ዝበልኩም ካብ ስልጣን ወረድ ክንብሎ ኢና ንሕና ኣብ ደንበ ፍትሒ ፀንሐ ሬጅም ቼንጅ ክንሓትት ኢና ኢሳያስ ከዓኒ ህዝቢ ኤርትራ ደልየኒ እዩ ህዝቢ ኤርትራ ቅበለኒ እዩ ሬጅም ቼንጅ ኣየድልን እዩ ክብል እዩ ምስቲ ዘለና ናይ ሓባር ዕላማ ናይ ሓባር መረዳእታ ከዓኒ ንሓደ መንጎኛ ስርዓት ኢሳያስ ኣብ ስልጣን ተቐፀለ ይሕሾ ይሓይሽ ነቲ ሃገር ነቲ ዞባን ክብል ተኽእሎ ኣሎ ማለት እዩ ኦኬ ንሕና ደንበ ፍትሒ ግን ልክዕ ከምታ ናይ ረፈረንደም ወይ ከምታ መሰር ርእሰ ውሳኔ ህዝቢ ኤርትራ ይረጋገፅ ትብል ሓንቲ ፖለቲካሊ እዛ ኣብ ኤርትራ ዘሎ ስርዓት ንስዕረሉ ዓባይ ጭብጥላትና እዚ ከዓኒ ብመሰረት ሃገራዊ ቋም ኤርትራ እቲ ኣብ ኤርትራ ኣብ ስልጣን ድመፅእ ብሃገራዊ ባይቶ ተመሪፁ ን5 ዓመታት ጥራዩ ኣብ ስልጣን ክፀንሕ ዝኽእል ክፀንሕ ድሕሪ እውን ክቕፅል ተኮይኑ ንኻልኣይ 5 ዓመት 2 ተርም ጥራይ ኣብ ስልጣን ክመርፅ እዚ ከዓኒ ሃገራዊ ቋምና ዘፍቅዶ እዩ ናቋም ኣለና ብመሰረት ቋም ከዓኒ እዚ ኣብ ኤርትራ ዘሎ ስርዓት ብቋም ዝቆመ መንግስቲ ይኮነን ንህዝቢ ኤርትራ ዝውክል መንግስቲ ኣይኮነን ክንብል ከለና ግን ሓደ ጭቡጥ ሕጋዊ መርትዖ ሒዝና ንመፅእ ኣለና ማለት እዩ እዚ ቋም እዚ ሞይቱ ይተይልና ኢሳያስ ነው ኣይሞተን ሳይኻ ሞይቱ ትብል ዘላ እምበር ህዝቢ ኤርትራ ቋም ከም ዘለዎ ይዝኣምን ከመይ ሓደ ውልቀ ሰብ ኣብ ስልጣን ስለ ዘሎ ንቋም ክቀትልን ከይቀትልን ሕጋዊ መሰል የብሉን ክንብል ንኽእል ኢና እዚ ቋም እዚ ኣይተተግበርን እንተይሉና ኖ እስኻ ኣይተተግበርን ትብል ዘላ እምበር እዚ ቋም እዚ ተተግቢሩስ ድሮ ሕጊ ቃውማ ሰልፍታት ካብኡ ወፂኡን ተነዲፉን ናብ ህዝቢ ተዘርጊሑ ሕጊ ምርጫ ወይ ሕጊ ምርጫ ሃገራዊ ባይቶ ተነዲፉን ፀዲቁን እዚ ቋም እዚ ከም ተተግበረ ኢና ንፈልጥ ሕጋዊ መራሒና ቋም እዩ እስኻ ሕጋዊ መራሒ ኣይኮንካን ክንብሎ ሕጋዊ መርትዖ ኣለና ንሓደ መንጎኛ ከዓ ኣብዚ ሃገር እዚኣ ቋም ኣሎ እንድሕር ኢልካዮ ሞቲ ቋም እንትኩም እንታይ ዝብል እዩ ክሓተና ማለት እዩ ተቋምና እዝን እዩ ዝብል ኣብ ስልጣን ድመፅእ ሰብ ብከምዚ እዩ ዝመፅእ መንግስቲ ብሰለስተ ኣካላት ይቆም ፈራዲ ፈጻሚ ሓጋጋ ኣካል ዝበሃል ብራንችስ ወይ ጨናፍር ዘለዎ ህዝባዊ መንግስቲ ቋማዊ መንግስቲ ክትከል እዩ ሕግና ዘፍቅዶ ኢልና ብሕጊ ክንረትዖ ንኽእል ኢና ማለት እዩ እንድሕር እዚ ቁዋም እዚ ሓደ ኣይተተግበረን ንብል ኣለና ኮይና ከምቲ ስርዓት ኢሳያስ ዝብሎ በዚ ቁዋም እዚ ንኢሳያስ ክንምግቶ ኣይንኽእል ኢና ካልኣይ እዚ ቁዋም እዚ ሞይቱ ኢልና ንኣምን ተኮይና ከምቲ ስርዓት ኢሳያስ ዝብሎ ኢሳያስ ኮንትራት የብለይን ኢሉ ዝኣምን ሰብ ስለ ዝኾነ ነቲ ኮንትራት ከዓ ከም ዝቆተለውን ኣሚንና
كونترات يبلنا إلا نحاسب تخوينا بس إسياس أبزة السلام انتدى أقواني في الناس كنرتعو عين خلينا نحن خنبدأ لنا إيرترا حقاو مرح اللوا السخاني هاجراو قوامي إيرترا مسرت قواماويت هاجريا إذ قوام زخا صديقون تتكبيرون من تايدا تتكبيرون نبل لنا حدا حقي اندحر صديقو دحر خندز اوانات يوز تكبر زبل حقز كساب زي تصحفو اتي حقي كابتال صدق الله على جميع تتكبير يحسب عندنا بمسارة تقوام مزبولكم حق قاوما سلفاتن حقي مريجان وصي نيرو سلسته تكبري مالتي دنب فتحي يكون حزب إرترا بحافشا حد عبي ነገር ይጠሊሙ ዘሎ እዚ ኸኣኒ ንቅዋሙ ጠሊሙ ኣሎ ነቲ ሕጋው መርትዖ ኮይኑ አንጻር መስርዓት ዝኽምግተሉ ዝኽእል ሃገራዊ ቅዋም ጠሊሙ ኣሎ ካብ ቅዋም ወፂኻ ዝግበር ዝኾነ ይኹን ቃልሲ ክዕወት ማለት ዝበት እዩ ሓደ ነገር ክንፈልጦ ዘለና እዚ ቅዋም እዚ ኣብ ውሽጡ ዘሎ ሕቶታት ወይ ኣብ ውሽጡ ዘሎ ዘይንቕበሎ አንቀጻት እንድሕር ኣሎ እቲ ቅዋም ኣብ መስርሕ ከሎ ጥራይ ሃንቂሮ ንኽእል ቅድም ከም ሕጋዊ መራሒና ንቕበሎ ናቱ ተኣዘዝቲ ንኸውን ብመሰረት ዝቀወም ሃገራዊ ባይቶ ሃኒ ኣብኡ ዘሎ ጌጋታት ክንዕርዮ ባይታ ይህልወና ማለት እዩ እጅውን ዘተሰላም ኣብ መንጎ ስርዓት ኢሳያስን ደንበፍትሕን ክካየድ ተኾይኑ ደንበፍትሒ እቲ ሓንደን በይኑን ሕጋዊ መርትዖ ወይ ሕጋዊ ጭብጡ ሃገራዊ ቅዋም ጥራይ ብዘይካ ሃገራዊ ቅዋም እዚ ሕጂ ነካይዶ ዘለና ፋሕፋሕ ኢልና ተባታቲና ዘካይዶ ዘለና ቃልሲ ውፅኢት ናቱ እዩ ካብ ሃገራዊ ቅዋም ርሒቕና ስለ ዘለና ወላ ፖለቲካል ኢሳያስ ክንስዕሮ ዘይከኣልና እውን ንሃገራዊ ቅዋምና ስለ ዝኸዳዕና እዩ ንምንታይ ኢኻ ኩሉ ግዜ ቅዋም ትብል ዝብሉን ብዙሓት ሰባት እዮም ብዘይካ ቅዋም ዝካየድ ቃልሲ ኩሉ ፍሹል ስለ ዝኾነ ንኢሳያስ መጀመርያ ክንከሎ ዘለና ሕጋዊ ባይታ ኢና ክንከሎ ዘለና ሕጋዊ መራሒ ናይቲ ሃገር ምዃኑ ኢና ክንእምን ዘለና መጀመርያ ሕጋዊ መራሒ ናይቲ ሃገር ቅዋም ምዃኑ ኢና ክንእምን ዘለና መጀመርያ ድሕሩ ኢናኒ ብመንገዲ ቅዋም እቲ ቅዋም ዝብሎ እንዳሰዓብና ከምቲ ሓደ ክጸድቕ ዝደሊ እዚኣ ኩሉ ብዙሕ እዋናት እየ ዝደጋግማ ኣብ ክርስቲያን ኣብ ሃይማኖት ክርስትና ሓደ ናብ ገነት ወይ ክኣቱ ዝደሊ ወይ ክጸድቕ ዝደሊ ነቲ መጽሓፍ ቅዱስ ዝብሎ እዩ ስዒቡ እዩ ዝኸይድ ኣብ ሃይማኖት ምስልምና ናብ ጀና ክኣቱ ዝደሊ ኩሉ ግዜ ነቲ ቁርኣኑ ዝበሎ ስዒቡ እዩ ዝኸይድ ንሕና ኤርትራውያን ከኣኒ ሓርነትና ክንጓናፀፍ ተኾይና ወይ ሓርነትና ክንውንን ተኾይና እቲ ሃገራዊ ቅዋምና ዝበለና ቃል ብቃሉ ስዒብና ክንከይድ ኣለና እዚ ቅዋማዊ ሚድያ እዩ ሓሳብ ተለኩም ክንካታዓሉ ንኽእልና ኮመንት ግበሩ ናብ ኩሉ ክባፅሕ ሼር ግበሩ ቶም ዓማዊል ወይ ቤተሰብ ዘይኮንኩም ከኣኒ ሳብስክራይብ ግበሩ እዚ ቅዋማዊ ሚድያ ኣነ ኸኣ ስምዖን ሓጎስ እየ የቐኒልና